ህይወት ህንግርጢጥ እያ። በታ ኣላ እንተበልካያ በቲ ሓደ እትርከብ፣ ብየማን ኣላ እንተበልካያ ብጸጋም እትረአ፣ ጽቡቕ ኣላ እንተበልካያ ሕማቕ እትኸውን ውዕሊ በጠስ እያ። ምስ መን ንነብር፣ ከመይ ንነብር ዝብል ወሲንና ዘይኮናስ፣ ህይወት ብተምጸልና ዕድል ኢና ንነብር። ኣነ እውን እዚ ዕጫ ካብ ዝገጥሞም ሓንቲ እየ። መቸም ደቂ ሰባት ዘየመሳስለና ባህርያት ብዙሕ እንድዩ፣ ግና እግዚኣብሔር ይመስገን ኣብ ህይወትስ ማዕረ ኢና። ንዓይ እውን ምስ መን ክነብር ከም ዘለኒ ባዕላ እያ ወሲናትለይ። ብሰባባ ሰበብ ብምኽንያት ገይራ ምስ ኣእመነትኒ ኢድ ንኢድ ኣተሓሒዛ ገዲፋትኒ። ሕልመይ፣ ባህገይ ካሊእ እናሃለወ ብውዕለታ ዝበሃል ተኣሲረ ይቕመጥ። ይቕሬታ፣ ሹመይ ከይተዛረብኩ ናብ ነገርን መመራርን ኣትየ። እሞ ሹመይ ናርዶስ እየ ዝበሃል። ኣብዚ ሕዚ ሰዓት ኣብ ጸገምን ኣብ ቅልውላውን እየ ዘለኹ። ምኽንያቱ ኸኣ እዚ ነበረ። ቅድሚ 2 ዓመት እዩ ኣደይ ወላዲተይ ብጽኑዕ ናብ ሆስፒታል ትኣቱ። እቶም ዶካትር ኩሎም ኩሉ ዝከኣሎም ገይሮም ግና ደም ክረኽቡላ ኣይከኣሉን። ኣነ ከይህባ እቲ ናተይ ደምን እቲ ናታ ደምን ፍጹም ኣይመሳሰልን። በዚ እውን ናይ ርሑቕን ቀረባን ጠየቕትና ግን ዋላ ናይ ሓደ እኳ ምስ ናይ ኣደይ ክመሳሰል ዝኽእል ዓይነት ደም ኣይተኸኣለን፣ ኣይተረኸበን። በዚ እውን ኮፍ ኢልና ሞታ ምጽብባይ ጀመርና። ኣብ መንጎኡ ግን ሓደ መድሓንየ ዝተባሃለ መተዓቢተይ ካብ ንስራሕ ዝኸዶ መገሻ ተመሊሱ ሰማዕኹ። ኣብቲ ከባቢና ንኹሉ ጠይቕና ኣይረኸብናን ነርና። ሕዚ ግን መድሃንየ ብምምጽኡ ንእኡ ድማ ኸይደ ሓተትክዎ። ንሱ እውን ንድሕሪት ኣይበለን። ብሓሳበይ ተሰማሚዑ ምሳይ ናብ ሆስፒታል ከይዱ ተመርሚሩ ድማ ከም ዕድል እቲ ደሙ ምስ ናይ ኣደይ ተመሳሰለ። ብምሉእ ፍቓደኝነት እውን ደሙ ለገሰላ። ተመናሚኑ ዝነበረ ተስፋይ ለምለመ። ሰዓት ምስ ሰዓት፣ መዓልቲ ምስ መዓልቲ ኣብ ዝሓለፈሉ ድማ ወላዲተይ ካብ ዝነበረቶ እናመሓየሸት፣ እናመሓየሸት እናተመለሰት እያ። መድሓንየ ከም ሽሙ ንወላዲተይ መድሕን ኮይኑ ደም ካብ ዝለገሰላ መዓልቲ ኣትሒዙ ካብ ጎነይ ኣይተፈለየን። እንትሓድር ምሳይ ኣብቲ ሆስፒታል ይሓድር፣ እንትወፅእ ድማ ምሳይ ይወፅእ። ብጠቕላላ ንጸገመይ ጸገሙ ገይሩ ክሳብ ኣደይ ካብ ሕማማ ተፈዊሳ ናብ ገዝኣ እትኣቱ ካብ ጎነይ ኣይተፈለየን። ኩሉ ነገር ተስተኻኺሉ ኣደይ ናብ ንቡር ጥዕናኣ ምስ ተመለሰት መድሓንየ ዘይተሓሰበ ናይ ፍቕሪ ሕቶ ኣቕረበለይ። ኣነ ግን ከም ሓደ ሓወይ እምበር ከም ካሊእ ነገር ሓሲበዮ ኣይፈልጥን ነይረ። ካብታ ንፍቕሪ ሓቲቱ ንኽሓስበሉ ዝገበረኒ መዓልቲ ሰዓትን ኣትሒዘ ብዙሕ እንተድይብ ብዙሕ እንተወርድ ካብ ኩሉ ንላዕሊ እቲ ንወላዲተይ ዝገበረላ ነገር ኣብ ዓይነይ መጺኡ ይረአየኒ ካብ ማንም ንላዕሊ ካብ ምንም ውዕለትኡ ከቢዱኒ። ንወላዲተይ ናይ ምንባራ ምኽንያት ስለ ዝኾነ ንሕቶኡ ኸነጽግ ኣይከኣልኩን። ዋላ ይነፍቅሮ እምበር እሺ ኢለ ድማ ብሓደ ፍቕሪ ጀሚርና። ንሱ ካብ ምንም መብሊጹ ካብ ዓቐን ንላዕሊ እዩ ዘፍቅረኒ። ንዓይ ክብል ዝኾኖ እዩ ዝስእን። ፍቕሩ ምብዝሑ ካብ ዝተለዓለ ጀሚሩ ኣነ ሓፊረ ርእሰይ እንተዘየድኒነ ሪኦ ይጸግበንን። ንሱ ከምኡ እንተኾነ ኣነ ግን ንኡ ምንም ዓይነት ፍቕሪ ኣይነበረንን። ዝገበረለይ ብዙሕ ስለ ዝኾነ ንኡ ገዲፈ ንውዕለቱ ኣፍቂረ ክልቴና ነናይ ባዕልና ስምዒት ንመርሕ። በዚ እናቐጸልና ኮፍ ኢልካ ምውዓል ስለ ዝጸላእኽዎ ኣብ ሓደ ሆቴል ብመስተናገድነት ማለተይ ኣሳሳይት ኮይነ ስራሕ ጀመርኩ። በቲ ስራሕ ምኽንያት እውን ምስ መድሓንየ ንራኸበሉ ግዘ እናወሓደ መጸ። ንዓይ እኳ ጽቡቕ እንተነበረ እንተንኡ ግን ሲኦል እያ ኮይናቶ። ስራሕ ክገድፍ እንተደፋፍአኒ እኳ ኣነ ግና ኣይለቕቢጸዮ። ንሱ እውን ብሓሳበይ ተሰማሚዑ ስርሐይ ቀጸልኩ። ኣብ መንጎ መድሓንየ ናብቲ ዝሰርሐሉ ዝነበረ ዓዲ ተጸዊዑ ዝኸደሉ ግዘ ኣኸለ። ሽዑ እውን ምስኡ ንኽኸይድ ብዙሕ እንትልምነኒ ካብ ወላዲተይ ክፍለ ከም ዘይደሊ ነጊረ በይኑ ንኽኸይድ ገበርክዎ። መድሓንየ ካብ ዝኸይድ ኣትሒዙ ብጣዕሚ እዩ ቀሊሉኒ። በዚ እናቐጸልኩ ሓደ መዓልቲ ኣብቲ ሆቴል ካብ ዘዕረፉ ወጻእተኛታት እቲ ሓደ ስለ ዝተመቸኽዎ ተመርዔ ክወስደኪ ዝብል ሕቶ ኣቕረበለይ። ወዮ ውዕለታ ኣሲሩኒ ምስ መድሓንየ ኣተኣሳሲሩኒ እምበር ድሌተይ፣ ባህገይ፣ ኩሉ ነገረይ ኣሜሪካ ምኻድ፣ ኣብ ኣሜሪካ ምንባር እዩ ነይሩ ባህገይ። ነዚ ኣጋጣሚ ምስ ረኸብኩ ንድሕሪት ክብል ኣይደለኹን። ዕጫ መድሓንየ እንታይ ክኾን ይኽእል ዝብል ምንም ኣየተሓሳሰበንን። ጥራሕ ኣሜሪካ ኸይደ እንታይ ክገብር፣ ከመይ ከም ዝኾን ጥራሕ ይሓስብ። ንእኡ ከየማኸርኩ ድማ ምስቲ ወዲ ተመርዔ ፕሮሰሰይ ወዲአ ከም ሕልመይ ናብ ኣሜሪካ ኣተኹ። መድሓንየ ነዚ ዘረባ ኣብ ዘለዎ ኮይኑ ብወርያ ወረ ሰሚዑ ተመለሰ። ኩሉ ዝሰምዖ ሓቂ ኮይኑ ምስ ረኸቦ ክኽእሎ ኣይከኣለን። ብድሕረይ ሰብ ክኾን ኣይከኣለን። ኩሉ ምስ ከበዶ ቀስ ብቐስ ክሳዕ ዓርሱ ዘጥፍአሉ ኩነታት በጽሐ። ገዛ ምውዓል ምሕዳር ገዲፉ ሓዳሩ ኩሉ ፈቖዶ ፋኛትራታት፣ ፈቖዶ ጉሓፋት ገይሩ ብሓያል ዓበደ። መድሓንየ ብሰንከይ ብፍቕሪ ዓቢዱ። ምዕባዱን ምሕማሙን ኩሉ ሰብ ደዊሉ ምስ ነገረኒ፣ ድሕሪ 3 ዓመት ተመሊሰ መጻኹ። ዕለት ዕለት ናብ ዘለሉ ቦታ እናኸድኩ ንብዓተይ ከም ውሕጅ እናፍሰስኩ ይቕረ ክገብረለይ እንተሓተትክዎ፣ እንተ ንሱ ግና ኣቕበጸ። ኣሽንኳይ ይቕረ ክገብረለይ ይትረፍ እሞ መን ምዃነይ እኳ ከለለየኒ ኣይከኣለን። እንታይ ክገብር ከም ዘለኒ ጨኒቑኒ ኣሎ። እስከ እንታይ ክገብር ከም ዘለኒ ምኽርኹም ሃቡኒ ኣሕዋተይ። ሕዚ መድሓንየ ናብ ንቡር ህይወቱ እንተዝምለስ ናተይ ድሌት ዋላ ይነፍቅሮ ነቲ ዘለዎ ፍቕሪ እንትክብል ነደይ ስለ ዘድሐና ክብል ምስኡ ክኸውን ካብ ኣሜሪካ ተመሊሰ ምስኡ ክነብር እዩ ውሳነይ። ግና እንታይ ይሕሸኒ? መድሓነ ሕዚ ኣመና ዓቢዱ እዩ ዘሎ፣ ውንኦ ኣይፈልጥን። ናይ ማኪ ሚድያ ተኸታተልቲ በዳሊት ከይትበሉኒ። ጥፍኣተይ ልዕሌኹም ኣነ ይፈልጦ እየ። ግና እንታይ ክገብር? ምኽርኹም ለግሱለይ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ ሓሳብ፣ ብኻሊእ መደብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም እንዳመስገና፣ ሰሰናይ ንኹላትና። ቻው።